سلامتنا كاب ستلايت تلفزيون رسالة بصحكم كرة سمعتنا نسعة تدالو زينا سعيب قريبيو زينا زغرب لكم محمد إسماعيله سنة مكتال مجمّر ياقن عرس زينا أب إيرترا تحيرهم تصنحو أزربيجاويان مركبنياتات تفتيحهم إيرترا انقبت انت تتغيه بحري بحاقرات قماقم بحري كمراح كمزلو قليتان أب تقرأي أب حدا فابريكا زقاطة بارع أب هوتن سبن نبرتن قدعات أوريدو قدام منيستر إثيوبيا وقعاونا يسرح مبصح نمفتصام جبوتي آتيو سراوي السودان أب معرفو نفرت الجاد مدقع تغفنو كم زخل أتنجرو أب كينيا الشباب أب معسكر بوليس بستفتصام مدقعتي شدش سبات تقتلهم حدش أب بومبر أفريقيا وحبرت أب صومال نايفنا ما وقع وعودات يكايد روسيا أب رئيسها ما يوكرين بزكاة التمت قاعد سب ألبو نفرتي سلسة سبات تقتلهم زرزراتو يسعب أب إيرترا تحيرهم تصنحو أزربيجاويان مركبنياتات تفتيحهم زرزرو وكيل ريسات أب إيرترا تحيرهم تصنحو أزربيجاويان مركبنياتات تفتيحهم كورح حدار 2024 كساب حجي أب إيرترا تحيرهم تصنحو مركبنياتات أزربيجان لهم 24 مقابيت 2025 كم استفتحوا مع كان زينة أزر نيوز حبيرو نظام نمامرحي راحي هاجر أزربيجان سعيبو كم استفتحوا زقل زلو 10 شمونت مركبنياتات نابز فتحن مبتح لعلم التحوار إمباسي تركيا أب إيرترا كم زنبرة منيستر قدات وزي أزربيجان أفليتو اتم منيستر قاتلو أب إوان ما أسرتهم مركبنياتات إمباس أزربيجان أب إثيوبيا أدلاي قنصلاوي أغلولوت أب مهاب كتحابر كم زنح يفلد بزعبات النساتهم زمرحوان زنبرو سلسة مراخب جن زاقيت زيتوها بحبريت هيلن إذا قداي أب مونغو إيرتران أزربيجانن كمون أب مونغو إيرتران إثيوبيان مسحة فتير منبارو زذكريو إيرتران قبطن تتغيه بحري بحاقرات قماقم بحري كمراح كمزلو قليتان زرزرو وكيل ريسات إيرتران قبطن تتغيه بحري بحاقرات قماقم بحري كمراح كمزلو قليتان بريزيدنت قبط عبد الفاتح السيسي منيستر قدات وصاير إيرترا عثمان صالحن تان دحنتن محدران قيح بحري بحاقرات قماقم بحري كمراح كمزلو مرقص يوم دقيمم أرقاقيتهم منيستر قدات وصاير إيرترا كاب بريزيدنت إسياس أفورقنا بريزيدنت عبد الفاتح السيسي سيدو من الأخت دحر مركبو كلت يوم سبا سلطان تمالي إسران سلستان مقابي تاب كايرو أبزا كايرو أبي زوباوي مرقا دقف نسومال هلو كنتا سودانن تقايح بحرن زاتوكور ركب متتاو قداماوي تواساتي أبي قداي قيح بحري بمنصاق قداسنا زوباوي مرقا اسميرم أبتركب منيستر قدات وصاي قبطي بدر عبد العاطين حلافي حفشاو صتا قبطي رشد حسنن ترخيبهم نيرم منيستر بادر عبد العاطي زخنا يوصا وتهدراو هلاواب قيح بحري بمنصاق دحنت قيح بحري بتناب كما كم بحري زركب هاجرات كمرح كم زلو كم سسمرلو مع كنا زينا قبطي حبيرن أفنى بيت صحفة بريزيدنت قبطي محمد إيل شاناوي بوغينو أبي مونغو عثمان صالحن السيسن استخايد ذاته بقندو أبي قرن أفريقيا ذاته كورخوينو قبطي نيرتران نسومال لأولونتان قزاتا وحدنتان أم محلو نمحقاز زلوان توفاينة دقيمان كم زرقا تحبيرون مجشع عثمان صالح قدامي منيستر إثيوبيا أبي أحمد أفدق بحرين إثيوبيا نايموتن هيتون قدايم هانو دحر مغلاتو تسعبيو أب تقرأي أب حدا فابريكا زقاطة بارع أب هوتن سبن نبرتن قدعات أوريدو زرزرو وكيل أريسات أب تقرأي أب حدا فابريكا زقاطة بارع أب هوت سبن نبرتن قدعات أوريدو أب تقرأي أب فابريكا تشوبور مايجوب زقاطة حدا بارع هوت سلسة سبات شعون شعوك حلفن كلو شدشة سبات دما كبيرن قليلن قدعات أوريدوهم كمزلو تيكفاه إثيوبيا حبيرو أتلوم سوني سنة 4 مقابيت كبابي ساعة شمونتن سالاسان قدم أطر زقاطة حدا بارع حوي من قليوا بمتراي كم زركب أزازي بوليس زبادو بتقرأي كوماندر حيلوم ماتش غليزو أتي أبي لعلي نبرت أون كبيد عنوز ورد بارع سراحتنياتات مكلخال حدا بارع نبرت كتما مايجوم بس قبر ورب أبي تحت مقطار كم زو على تحبرت راديو كوماندر حيلم حبرت سب شللتنت كابز في الترحة بارع حوي قبو تنقاه قبر معيدو فابريكا تشوبيود مايجو حدا كابتكالات تأمت مخانو يفلاد قدام منيستر إثيوبيا وقعاونا يسرح مبصح نفصام جبوتي آتيو زرزرو وكيل أريسات
ቀዳማይ ሚኒስትር ኢትዮጵያ ወግዓዊ ናይ ስራሕ ምብጻሕ ንምፍጻም ጅቡቲ ኣትዩ። ብቀዳማይ ሚኒስትር አብይ አሕመድ ዝምራሕ ላዕለዋይ ጉጅለ ልኡኽ ኢትዮጵያ ሎሚ ጅቡቲ ከም ዝኣተወ መንግስታዊ ማዕከና ዜና ኢትዮጵያ ሓቢረን። እቲ ቀዳማይ ሚኒስትር ኣብቲ ሃገር ኣብ ዝጸንሐሉ እዋን ኣብ መድንፋዕ ክልተኣዊ ዝምድናን ዞባዊ ምትሕብባርን ከም ዝትተ ተፈሊጡ። ላዕለዋይ ጉጅለ ልኡኽ ኢትዮጵያ ምክትል ፕሬዚደንት ሰልፊ ብልጽግና ኣደም ፋራህ፣ ፕሬዚደንት ክልል ሶማሌ ሙስጠፋ መሐመድ፣ ፕሬዚደንት ክልል ዓፋር ሓጂ ኣወል ኣርባን ካልኦት ላዕለዎት ሓለፍትን ዝሓቖፈ እዩ። እቲ ዝርርብ ኣብ ምዕባይ ቁጠባዊ ምትሕግጋዝ፣ ምስፋሕ ፕሮጀክትታት ንግድን ትሕተ ቅርጽን ከምኡ'ውን ኣብ ምፍታሕ ዞባዊ ጸጥታዊ ስክፍታታት ዘተኮረ ከም ዝኸውን ተሓቢሩ። እቲ ዕደት ኣብ ቀርኒ ኣፍሪቃ ብዛዕባ ቁጠባዊ ውህደትን መረጋግእን ዝምልከት ሰፊሕ ዞባዊ ዘተ ኣብ ዝቕጽለሉ ዘሎ እዋን እዩ ዝካየድ ዘሎ። ሰራዊት ሱዳን ኣብ መዕረፎ ነፈርቲ ጫድ መጥቃዕቲ ክፍኑ ከም ዝኽእል ኣጠንቂቑ። ዝርዝሩ ወኪል ኣሪሳት። ሰራዊት ሱዳን ኣብ መዕርፎ ነፈርቲ ጫድ መጥቃዕቲ ክፍኑ ከም ዝኽእል ኣጠንቂቑ። ሓደ ላዕለዋይ ኣዛዚ ሰራዊት ሱዳን ኣብ ጎረቤት ሃገር ጫድ ዝርከባን መዕርፎ ነፈርቲ ንጃሜናን ዓምጀራስን ካብ ሕቡራት ኢማራት ዓረብ ንሓይልታት ቅልጡፍ ደገፍ ዝለኣኽ ኣጽዋርን ሰብ ኣልቦ ነፈርትን ብኣኣተን ከም ዝኣተው በመመልካት ከም ወተሃደራዊ ዕላማ ተራእየን ክውቃዓ ከም ዝኽእላ ብ23 መጋቢት ኣፈራሪሑ። ኣባል ሉዕላዊ ቤት ምኽሪ ሱዳንን ተሓጋጋዚ ዋና ኣዛዚ ሰራዊትን ያሲር ኣልዓጣ ነዚ ዝገለጸ ኣብ ምብራቓዊ ሱዳን ከተማ ገዳርፍ ኣብ ዝተኻየደ ኣብ ሳልስተ እዚ ብመጥቃዕቲ ሰብ ኣልቦ ነፋሪት ሓይልታት ቅልጡፍ ደገፍ ናይ ዝተቐትለ ሓላፊ ሚድያ ሌተናል ኮሎኔል ሓሰን ኢብራሂም ስነ ስርዓት መልቀስ እዩ። ሚኒስትሪ ምክልኻል ሱዳን ኣብ ዝሓለፈ ዓመት ታሕሳስ ኣብ ዝሃቦ መግለጺ ሕቡራት ኢማራት ዓረብ ሚሳይላት ዝተዓጠቓ ስትራቴጂካውያን ሰብ ኣልቦ ነፈርቲ ንሓይልታት ቅልጡፍ ደገፍ ከም ዘቕረበትን ካብ ውሽጢ ጫድ መጥቃዕቲ ከም ዝተጀመረን ሓቢሩ መንባሩ ዝዝከር እዩ። ሰበስልጣን ሱዳን እውን ብቻይና ዝተሰርሐ ሎንግዋን 2 ዝዓይነተን ሰብ ኣልቦ ነፈርቲ ኣብ ከባቢታት ኤልፋሸር ኣብ ወተሃደራዊ ቦታታት ኦንደርማን ከምኡ'ውን ኣብ ሰሜናውን ማእከላይን ሱዳን ኣብ ዝርከቡ መደበራት ሓይሊ ኤሌክትሪክ ተደጋጋሚ መጥቃዕቲ ከም ዝፈጸማ ገሊጾም ነይሮም እዮም። ኣልዓጣ ሰራዊት ሱዳን ኣብ ልዕሊ ኢማራት ዓረብን ፕሬዚደንት ጫድ መሐመድ እድሪስ ደቢዕን ናይ ሕንሕነ ስጉምቲ ንምውሳድ መዕርፎ ነፈርቲ ንጃሜናን ዓምጀራስን መጥቃዕቲ ክፍነወለን ከም ዝኽእል ከም ዘጠንቀቐ ሱዳን ትሪቡን ሓቢሩ። ኣልዓጣ ኣስዒቡ ካብ ምዕራብ ኣፍሪቃ፣ ደቡብ ሱዳን፣ ሊብያን ሕቡራት ኢማራት ዓረብ ኣንጻር ህዝብና ዝተዋግኡ ኩሎም ክንቀጽዑም ኢና ኢሉ። መንግስትን መራሕትን ሰራዊትን ሱዳን ኢማራት ዓረብ ነቲ ካብ ሚያዝያ ዓመት 2023 ኣትሒዙ ምስ ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ ወተሃደራዊ ሓገዝ ትገብር ከም ዘላ ብተደጋጋሚ ይኽሰሱ። ሱዳን ቅድሚ ሕጂ ብዛዕባ ኢማራት ዓረብ ናብ ባይቶ ጸጥታ ሕቡራት ሃገራት ጥራሕን በምቕራብ ኣቡዳቢ ኣብ ግዝኣት ምዕራብ ዳርፉር ኣብ ልዕሊ ብሄረ ማሳሊት ኣብ ዝተፈጸመ ምጽናት ዓሌት ተሓባባሪት ከም ዝነበረት ብምግላጽ ናብ ኣህጉራዊ ቤት ፍርዲ ክሲ ኣቕሪባ ምንባራ ይፍለጥ። ኣብ ኬንያ አልሸባብ ኣብ መዓስከር ፖሊስ ብዝተፈጸመ መጥቃዕቲ 6 ሰባት ተቐቲሎም። ዝርዝሩ ወኪል ኣዲሳት። ኣብ ኬንያ አልሸባብ ኣብ መዓስከር ፖሊስ ብዝፈጸመ መጥቃዕቲ 6 ሰባት ተቐቲሎም። ኣብ ሰሜናዊ ምብራቕ ኬንያ ኣብ ዝርከብ መዓስከር ሃገራዊ ፖሊስ ኣባላት አልሸባብ ምዃኖም ብዝተጠርጠሩ ኣሸበርቲ ብዝተፈጸመ መጥቃዕቲ 6 ኣባላት ፖሊስ ከም ዝተቐትሉ ንሰበስልጣን ሃገር ብምጥቃስ ኣናዶል ብ23 መጋቢት ሓቢሩ። እቲ መጥቃዕቲ ኣብ ዞባ ጋሪሳ ኣብ ጫፍ ከባቢ ፋፊ ጥቓዶብ ሶማሊ ተፈጺሙ። ኣህዱ ፖሊስ ጸረ ግብረ ሽበራ ኬንያ ኣብ ዘውፅኦ መግለጺ እቶም ዕጡቓት ነቲ መዓስከር ብምውራል ኣብ ልዕሊ ኣባላት ፖሊስ ተኽሲ ከም ዝኸፈቱ ሓቢሩ። ሰመዚ እቲ ሃገር ነቶም መጥቃዕቲ ዝፈጸሙ ሰባት ንምድላይ ኣብቲ ዞባ ስርሒታት ጸጥታ ሓይሉ ከም ዘሎ ይገልጹ። ኣብ ሰሜናዊ ምብራቕ ኬንያ ኣሸበርቲ አልሸባብ ብተደጋጋሚ ነቲ ብቐሊሉ ዝስገር ዶብ ካብ ሶማሊ ብምስካር ኣብ ልዕሊ ትካላት ጸጥታን ሲቪላዊ ዕላማታትን ቀታሊ ስርሒታት ከካይዱ ጸኒሖም እዮም። ኣብ ዝሓለፉ ዓመታት ኣብ ዞባ ጋሪሳ ተደጋጋሚ መጥቃዕትታት አልሸባብ ስለ ዘጋጥም ሰበስልጣን ጸጥታ ከጠንቅቑ ጸኒሖም እዮም። መንግስቲ ኬንያ ኣብቲ ከባቢ ሰላምን ምርግጋእን ክመልስ ኣበርቲዑ ከም ዝሰርሕ ይገልጽ። ሓድሽ ኣቦ ወንበር ኣፍሪቃዊ ሕብረት ኣብ ሶማል ናይ ፈለማ ወግዓዊ ዑደት የካየድ። ዝርዝሩ ወኪል ኣሪሳት። ሓድሽ ኣቦ ወንበር ኣፍሪቃዊ ሕብረት ኣብ ሶማል ናይ ፈለማ ወግዓዊ ዑደት የካይድ። ሓድሽ ዝተመርጸ ኣቦ ወንበር ኣፍሪቃዊ ሕብረትን ሚኒስትር ጉዳያት ወጻኢ ጅቡትን ነበር መሐመድ ዓሊ ዩሱፍ ኣብ ወርሒ ለካቲት ስልጣን ካብ ዝሕዝ ተማሊዕ 23 መጋቢት ንፈለማ እዋን ወግዓዊ ዑደቱ ኣብ መቃዲሾ ኣካይዱ። ኣብ ኣህጉራዊ መዕርፎ ነፈርቲ ዓደን ናብ ዝበጽሐሉ እዋን ድማ ምክትል ቀዳማይ ሚኒስትር ሶማል ሳላሕ ኣሕመድን መራሕቲ ልኡኽ ሕብራት ኣፍሪቃ ኣብ ሶማልን ኣቀባብላ ገይሮምሉ። ማሕሙድ ዓሊ ዩሱፍ ኣብቲ ናይ 2 መዓልታት ዑደቱ ምስ ፕሬዚደንት ሶማል ሓሰን ሼክ ማሕሙድን ቀዳማይ ሚኒስትር ሃምዛ ዓብደር ባረን ተዘራሪቡ።
ኣፍሪቃዊ ሕብረት ሓድነት ሶማል ንምድልዳልን ምትሕብባር ሶማልን ኣባል ሃገራት ናይቲ ሕብረት ንምዕባይን ዘለዎ ተወፋይነት ድማ ደጊሙ ኣረጋጊጹ። ኣብ ቦምበር ኣፍሪቃዊ ሕብረት ብዛዕባ ምዕባለ ሶማል ተስፋ ከም ዘለዎ በመግለጽ እቲ ሃገር ብድሆታታን ምስጋር ኣብ መንገዲ ከም ዘላ ገሊጹ። ኣብ መሪሕነት ፕሬዚደንት ሓሰን ሼክ ማሕሙድ እምነት ከም ዘለዎ ድማ ጠቒሱ። ሶማል ሙሉእ ደገፍ ኣፍሪቃዊ ሕብረት ከም ዘይፍለያ ብምርግጋጽ ከዓ ህዝቢ ሶማል ንዝገበረሉ ምዉቕ ኣቀባብላ ኣመስጊኑ። ሩስያ ኣብ ርእሰ ከተማ ዩክሬን ብዘካየደቶ መጥቃዕቲ ሰብ ኣልቦ ነፈርቲ 3 ሰባት ተቐቲሎም ዝርዝሩ ወኪል ኣሪሳት ሩስያ ብርእሰ ከተማ ዩክሬን ብዘካየደቶ መጥቃዕቲ ሰብ ኣልቦ ነፈርቲ 3 ሰባት ተቐቲሎም። ሩስያን ዩክሬን ብመንጎኝነት ሕቡራት መንግስታት ኣሜሪካ ብስዑድ ዓረብ ኣብ ዘተያሉ እዋን ሰብ ኣልቦ ነፈርቲ ሩስያ ትማሊ ኣብ ርእሰ ከተማ ኪየቭ ብዝፈጸምኦ ደብዳብ ብውሕዱ 3 ሰባት ከም ዝሞቱን ልዕሊ 10 ካልኦት ከም ዝቆሰሉን ዩክሬን ገሊጻ። ወተሃደራዊ ምምሕዳር ከተማ ኪየቭ ኣብ ቴሌግራም ኣብ ዘርግሖ ሓበሬታ በቲ መጥቃዕቲ ሓደ ኣቦ ምስ ጓልን ወድን 2 ደቁ ከም ዝተቐትለ ሓቢሩ። እቲ ደብዳብ ን5 ሰዓታት ከም ዝቐጸለ ድማ ጠቒሱ። እቲ መጥቃዕቲ ብተወሳኺ ፖልዲስኪ፣ ዲኒፕሮቪስኪ፣ ሆልሲቪስኪ፣ ደኒስንያንስኪን ሽቭቸቪስኪን ኣብ ዝተባህሉ ከባቢታት ናይታ ከተማ ዝርከቡ መንበሪ ህንጻታትን ትሕቲ ቐርጽን ከም ዘዕነወ ተፈሊጡ። ሓይሊ ኣየር ዩክሬን ብሩስያ ካብ ዝተወንጨፎም 147 ሰብ ኣልቦ ነፈርቲ 97 ከም ዘውደቐ ኣፍሊጡ። ፕሬዚደንት ዘለንስኪ መጥቃዕትታት መዓልታዊ ክውንነት ኮይኑሎ ድሕሪ ምባል ሞስኮ ነቲ ዝተገበረላ እገዳ ከይትሓልፎ ዝያዳ እገዳ ክግበር ፀዊዑ። ዘለንስኪ ወሲኹ ነቲ መጥቃዕትታት ብዓብዪ ኸ ነቲ ኩናት መወዳእታ ክግበረሉ ሓድሽ ውሳነታትን ፀቕጥን ኣብ ልዕሊ ሞስኮ ከም ዘድሊ ኣተሓሳሲቦ። ኩራት ሰማዕትና ሎም መዓልቲ ዝተዳለወ ዜና ኣብዚ ተዛዚሙሎ ምስ ተረፉ መደባትና ንሓድገኩም ክሳብ ዝመፅእ ሰላም ጠጥዑ ንኹልና ሰላም